ዳዊት። ፈተነ ሰሃራን ማዕበልን። ሓቀኛ ዛንታ ብዓብደልቃድር ኣሕመድ። ዳዊት። ፈተነ ሰሃራን ማዕበልን። ዝኸበርኩምን ዝኸበርክንን ተኸታተልቲ መደባትና፣ ከመይ ኣለኹም? ስለ ምክትታልኩም ኣቐዲምና ኣዚና ኢና ነመስግን። ኣብ ዝሓለፈ ካልኣይ ክፋል ዛንታና ኣውቲስትኡ ኮይነ ክሰርሕ ምዃነይ ድማ ገለጸለይ። ፈለማ ግን ክዕዘበኒ ወይ ክፍትነኒ ግዲ ደልዩ፣ ነቲ ብቲ ገዛ ኣቐዲሙ ዝሰርሕ ዝነበረ ሓደ ሱዳናዊ ተለኣኣኺኡ ጸዊዑ፣ "ነዚ ገዛ ኣጽርዮ በሎ" ኢሉ ኣዘዞ። ኣነ እውን ከምቲ ዝተባሃልኩ ኣጽረኹ። እቲ ገዛ ሓድሽ እዩ። እቲ ክፍልታት እውን ገና ዝተማልአ ኣቑሑ ኣይነበሮን። ኣብቲ ንሱ ዝድቅሰሉ ክፍሊ ጥራይ ዓራትን ኣርማድዮን ምስ ሓንቲ ንእሽቶ ናይ መቐረቢ መኣዲ ጣውላ ነይረን። እናገረመኒ ናይ ጽሬት ስርሐይ ወዲኤ ናብቲ ሱዳናዊ ተለኣኣኺ ተመለስኩ። ንሱ እውን ነቲ ዝተረፈ ክፍልታት እናዘረ ረኣየኒ። ኣብቲ ነጸላ መንደቕ ናይቲ ዝነበርናዮ ገዛ ኤርትራውያን ከም ዝቕመጡን ምስኣቶም ምዝርራብ ኮነ ምዕላል ከም ዘይፍቀደለይን ኣጠንቂቕኒ። "ነዛ መስኮት እዚኣ ከይትኸፍታ" ድማ በለኒ። እታ መስኮት ናብቶም እንዳ ኤርትራውያን ዝበሎም ትጥምት ብምንባራ፣ ምናልባት ብኣ እናተቐልቀልኩ ከየዕልል ፈሪሑ ኢለ ገሚተ። "ደላይ ስራሕ እንተኾይንካ ግን ናይ ግድን ትሰምዖ" ይብል ዳዊት። ዳዊት ብፍላይ ኣብቲ ግዜ እቲ ሻቕላን ናፍቖትን ስድራ ቤት ከም ዝነበሮ እዩ ዝጠቅስ። ብደብዳቤ ወይ ስልኪ ከይራኸብ እቲ ኣቐዲሙ ዝነበረ ኣድራሽኡ ብሰንኪ ካብ ቦታ ናብ ቦታ ምቅያር ተለዊጡ እዩ። ኣብ ርእሲ እዚ እቲ ሓድሽ ኣስራሒኡ ገና ከይጀመረ እንከሎ ንፈተነ ዝዕድም ኣተሓሕዛ ምግባሩ ኪኖ ምጭናቕ ክድንጽዎ ጀመረ። ኣብዚ ኢና በጺሕና ነይርና። ሳልሳይ ክፋል ይስዕብ። እታ ዝሰርሓላ ገዛ ሓደ ዓቢ ሓንቲ ድማ ንእሽቶ ማዕጾ ናይ ኣፍ ደገ ዘለዋ ኮይና፣ ከምዚ ቪላ ዓይነት እያ። ነቲ ናይ ጽሬት ስራሕ ናብቲ ቀንዲ ኣስራሕየይ በቲ ተለኣኣኺ ተዓጂበ ምስ ቀረብኩ፣ እቲ ተለኣኣኺ ንፉዕ ሰራሕተኛ ይመስል፣ ጠባይ እውን ኣለዎ ዝብል ምስክርነት ሂቡ ተመልሰ። ኣስራሕየይ ከኣ ባህ ዝበሎ ይመስል። ይኹን እምበር እቲ ንዓይ ዝገረመኒ ብኣንጻሩ ብዛዕባ እቲ ኣስራሕየይ እዩ ነይሩ። ምስጢራውን ገለ ዘይፍለጥ ተግባር ዝሰርሕን ሰብ ኮይኑ ተሰማዓኒ። ብፍላይ ኣምሳይኡ ካብዚ ገዛ መኪንኡ ሒዙ ብምውጻእ፣ "ንስኻ ደቅስ፣ ኣነ ወፂአ ኣለኹ" ኢሉ ምስ ከደ፣ ቁሩብ ጸኒሑ ብቴሌፎን፣ "ኣነ ይመጽእኒ" ምስ በለኒ፣ እንታይ ድዩ ዝሰርሕ? እሞ ኸኣ ወዲ 70 ዓመት ዝኸውን ሰብኣይ ካብ ገዝኡ ወፂኡ ዝሓድር ደኣ ከመይ ድዩ ዓይነቱ? ኢለ ተገሪመ። ኣብዛ ፋልማይ ስራሕ ዝጀመርኩላ ዕለት እዚ ዝረኣኹ ገና ብዙሕ ዝዕዘቦን ዝሪኦን ነገር ክህሉ እዩ ኢለ እናሓሰብኩ ኸኣ ኣብታ ንመሕደሪተይ ተባሂላ ፍርናሽን ኣንሶላን ሂቦም ዝፈለዩለይ ክፍሊ ደቂሰ ሓዲረ። ይዝክር ዳዊት። እቲ ሽማግለ ኣብ ዝሓደረ ሓዲሩ ንጽባሒቱ ረፋድ ናብ ገዝኡ ምስ ተመልሰ፣ ዳዊት ድሮ ካብ ድቃሱ ተሲኡ ኣብ መት ጽሬት ገዛ ኣከናዊኑ ጸንሖም። ካብቲ ዓምኡ ዝተማልኦ ድሉው መግቢ ቆሪሱ ኸኣ እታ ናይ ኣውቲስትነት ስርሑ ቀልጢፋ ክትጅምረሉ እሞ ናብታ ከተማ እናዞረ ድዩ ደው እናበለ ስርሑ ከካይድ ተሃንጠየ። እቲ ሰብኣይ ካብ ዝተማልኦ ምግቢ ምስ ቆረስኩ መፍትሕ መኪና ክህበኒ እየ ተጸብየ። ንሱ ግን "መን እዩ ስምካ?" ክብል እዩ ብሕቶ ጀሚሩ። ብመሰረት እቲ ብፎቶኮፒ ዝሃብክዎ ፓስፖርተይ ከኣ መሓመድ ከድር በልክዎ። "ኣይዋ ኣሕመድ" ኢሉ፣ "በል ኩሉ ንመግቢ ይኹን ንኻልእ ዘድሊ ገንዘብ ካብቲ ተለኣኣኺ ሕተት" ኢሉኒ። ኣነ ኸኣ መፍትሕ ከረክበንን መምርሒ ስርሐይ ክህበንን እናተጸበኽዎ ናብ መደቀሲ ክፍሉ ኣትዩ ደቂሱ ወዓለ። ተግባሩ መሊሱ ገሪሙኒ። እዚ ሰብኣይ ከመይ ዓይነት እዩ? ኣነ ኸ ስርሐይ እንታይ እዩ? ናይ ጽሬት ሰራሕተኛ? ኣውቲስት ድየ ወይስ ሓላው ገዛ? ገሪሙኒ ተሓሳሲቡኒ ይብል ዳዊት። ዳዊት ብባህሪኡ ህዉኽ ግብረ መልሲ ምሃብ ከም ዘይፈቱን ንነገራት ብትዕግስቲ ምክትታሎም ከም ዝመርጽን እዩ ዝገልጽ። ኩነታትን ምስጢርን ናይታ ገዛን ናይ ኣስራሒኡን ኣጸቢቑ ክሳብ ዝገሃደሉ ኸኣ ዳዊት ኣብ ተስፋን ትዕግስትን ኣድብዩ ክሳብ ዝኾነ ዝኸውን ክጸንሕ ከም ኣማራጺ ወሰዶም። ሎሚ ዶ ጽባሕ እቲ ምዱብ ስርሐይ የፍልጠኒ ኢለ እናተጸበኹ ከለኹ ኣብ ሳልሳይ መዓልቲ ምዃኑ እዩ ሓደ ዘይተጸበኽዎ ነገር ኣስሚዕኒ። ፈለማ ነቲ ተለኣኣኺ ጸውዖ እሞ፣ "ነዚ ሓውና ተለኣኮ ኢኻ። ገለ ቁሩብ ገንዘብ ንመግብን መካየዲ ገዛን እገድፈሉ ኣለኹ። ምናልባት እንተወሒድዎ ካባኻ ይውሰድ። ኣነ ንእሽቶ መገሻ ኣላትኒ፣ ክገይሽ እየ። ኮይስ?" ኢሉ ቁሩብ ገንዘብ ኣብ ኢደይ ሂቡ ሳንጥኡ ናብ መኪንኡ ክጽዕነሉ ኣዘዘኒ። ሓላው ገዛ እምበር ጌና ኣውቲስትኡ ኣይኮንኩን ዘለኹ። ደሓን ሕጂ ኣይዛረብኒ። ካብ መገሽኡ ምስ መጸ ግን ገለ ክብሎ ኣለኒ ኢለ ብምሕሳብ ናብታ መኪና ገጸይ ከድኩ። ይብል ዳዊት። እቲ ንእሽቶ መገሻ ኣላትኒ ኢሉ ሳንጥኡ ኣልዒሉ በታ ሓዳስ መኪንኡ ዝኸደ ሰብኣይ ግን ከም ትጽቢት ዳዊት ኣብ ሳልስቲ ካብ መገሽኡ ኣይተመልሰን። ዳዊት ሕጂ እውን ክጽመሞ ነይርዎ። ወርሒ ከም ዓመት ተመጢጣ ሓለፈት። ካልኣይቲ ወርሒ እውን ከምኡ። እቲ ሰብኣይ ገና ካብ መገሽኡ ከይተመልሰ እንሀ ሳልሳይ ወርሑ ረገጸ። ንልብን ኣእምሮን ዳዊት ብጭንቀት እናረበጸ፣ "እዋ፣ እዚ ሰብኣይ እምበር ዶ ክምለስ እዩ?" ተዋጠረ ዳዊት። እቲ እንተነውሐ ኣብ ሳልስቲ መገሽኡ ክምለስ ዝጽበዮ ዝነበረ ኣስራሒኡ ኣብ ማእከል ገዛ ንበይኑ ገዲፉ ንኣስታት 3 ወርሒ ህልም ምባሉ ንዳዊት ኣዝዩ ኣስገኦ። ስራሕ ረኺበ ኢሉ ገና ኣብ ሳልሳይ መዓልቲ ስርሑ ን3 ኣዋርሕ ዝቐጸለ ናይ ሸቕላን ስግኣትን ፈተና ግን ከምቲ ዳዊት ዝሓሰቦ ንኽፉእ ከይሃቦ ወዮ ንሓጺር መገሻ ኢሉ ሳንጥኡ ኣብ መኪንኡ ጽዒኑ ዝወፈረ ሽማግለ ሰብኣይ ኣብ ሳልሳይ ወርሑ ምስ በብዓይነተን ጎራዙትን ገዳይም ኣዕሩኽቱን ብምዃን ናብቲ ድሮ ብማራኺ ኣቑሖ ገዛ ዝወቀበ ቤቱ ተመልሰ። ነቲ ገዛ ኣቐዲምና ምስቲ ተለኣኣኺ ሰራሕተኛ ብምዃን ዘድሊ ኣቑሑ ኣእቲናሉ ኢና ጸኒሕና። እቲ ንዓይ ዝያዳ ዝደንጸወኒ ግን ናይቶም ካብቲ ጠፊእዎ ዝወርሖ መገሻ ምስ ተመልሰ ዝተማልኦም ኣጋይሽ እዩ። እቲ ኣህላኺ ንነዊሕ ዝቐጸለ ናይ ምስሳይ ስርሐይ ድማ ኣስራሐየ ካብ መገሻ ምስ ተመልሰ እየ ጀሚረ። እተን ኣዋልድ ንኣሽቱ እየን። ኩሎም ኣዕሩኽቲ ኸኣ ዝበዝሑ ደረፍትን ሙዚቀኛታትን እዮም ነይሮም። በቲ ሹሻ፣ በቲ ዊስክታት፣ ዋዕዋዕ ዝበዝሖ፣ ዳርጋ ሙሉእ ለይቲ ሰም ከየበልካ ክትእዘዞም ኢኻ ትሓድር። ብድኻም ክወድቕ ክሳብ ዝደሊ ስራሕ ውዒለ ቀትሪ እየ ዝድቅስ። ይዝክር ዳዊት። ዳዊት ነቲ "ይምጻእ እሞ ስርሐይ ብንጹር ኣፍልጠኒ ወይ ከኣ" እናበለ ኣብ ውሽጡ ዝገማዳሕ ዝነበረ ሓሳብ ንጹር መዓልቲ ክፈልየሉ ኣይከኣለን። ወርሓዊ ድዩ ሰሙናዊ ዝኽፈሎ መዕለቢ ዘይገበረሉ ጉዳይ ደሞዝ እውን ንጹር ኣይነበረን። እተን ንመካየድን ኣስቤዛን ተባሂለን ብመንገዲ ተለኣኣኺ ዝወሰደን ገንዘብ ጥራይ እየን ተዋሂበንኦም። ጻማ ረሃጹ ተባሂሉ ውሱን ደሞዝ ከይተገብረሉ ብሰንኪ ዘጋጠመ መገሻ ጉዳዩ ተወንዚፉ ተሪፉ ነበረ። ብግልጺ ከይዘራረብ ከኣ እቲ ገዛ ትንፋስ ናብ ዘይህብ እንዳ ጋይሽ ክቕየር ረኣዮም። ዳዊት ብዛዕባ ጉዳዩ ሎሚ ጽባሕ ክዛረብ እናበለ እንከሎ ኸኣዩ ሓደ ረፋድ እቲ ሽማግለ ሰብኣይ ናብቲ ሃገርገር ዝብል ሳሎን ጸዊዑ ዘዘራረቦም። ካብ መገሽኡ ምስ ተመልሰ ድሕሪ ሳልስቲ ኣቢሉ ኸውን ጸዊዑኒ። ከይቀደምክዎ ቀዲሙኒ። ካብ ጅብኡ 800 ዶላር ኣውጺኡ። "እዚ ናይ 3 ወርሒ ደሞዝካ እዩ። እናነፋዕካ ተቐጺልካ ድማ ክውስኸልካ እየ። ናይ ገንዘብ ጸገም የለን። ግን ብዛዕባ እዚ ኣብዚ ገዛ ዝረኣኻዮ ጉዳይ ምስዞም ኣብዚ ከባቢ ዘለዉ ሓበሻ ይኹኑ ሱዳናውያን ከይትዛረበሉ ሓደራ" ኢሉ መኪንኡ ኣልዒሉ ናብ ቤት ጽሕፈቱ ኸደ። ዳዊት እቲ ዝተዋህቦ ደሞዝ ንወርሒ ብሕሳብ ክንደይ ከም ዝኾነ ብኣእምሮኡ ከሰላስሎ ጀመረ። ኣብታ ኣቐዲሙ ዝፈታተንክዎ ስራሕ እንተበዝሐ ንወርሒ 100 ዶላር እየ ዝኽፈል ነይረ። እቲ ሰብኣይ ከም ውህሉል ደሞዝካ ኢሉ ዝኸፈለኒ ግን ብዙሕ እዩ። ግን ብገንዘብ ክብረተይ ዝትንክፍ ሕልናይ ዘይቅበሎ ስራሕ ክሰርሕ ፍጹም ኣይተዋሕጠለይን። እተን ዝመጻ መንእሰያት ኣዋልድ ምእንቲ ገንዘብ ክብላ መጻወትቲ ዝኣረጉ ሃብታማት ክኾና ክርእየን ከለኹ ዝስምዓኒ ዝነበረ ሓዘን መግለጺ ኣይነበሮን። ኩሎም ናብቲ ቤት ዝመጹ ጋይሽ፣ ብፍላይ እቶም ብዝና ፍሉጣት ደረፍቲ ሱዳናውያን፣ ብዘይ መስተን ሰበይትን ክንቀሳቐሱ ዘይክእሉ እዮም ዝነበሩ። እዚ ኣረጊት ዓመይ ከኣ ከምኦም። እረ ልዕሊኦም እኳ ደኣ ሃብታም እዩ። ኣብ ቤቱ ድማ ጎራዙ፣ መስተ፣ ሹሻን ካልእን ይቕርበሎም። ኣነ ድማ ነዚ ተግባር እዚ ምስሳይ ሕልናይ ኣይተቐበሎን። ኣብ ርእሲኡ እውን ምስጢራዊ ኩነታት ናይቲ ሰብኣይ ኣዝዩ ስጊእኒ። ገለ እኳ የምጻለይ ኢለ ድማ ንህይወተይ ሰጊኤ። ብዝኾነ ክሳብ ገንዘብ ዘዋህልል ንቑሩብ እዋን ክጽመም ነይሩኒ። ኣብ መወዳእታ ግና ወሲነ። ይብል ዳዊት። ለካ እቲ ወዲ 70 ዓመት ሃብታም ሰብኣይ ኣዝዩ ጎራሕን ሸሓጥን እዩ ነይሩ። ኣዋልድ እናቐያየረን ኣዕሩኽቱ እናዓደመን ዝገብሮ ናይ ጸይቂ ተግባራት ካብቲ ገዛ ሓሊፉ ከይወፅእን ምስጢሩ ክዕቀብን ብምሕሳብ እዩ ቋንቋ ዓረብ ንዘይፈልጥ ዳዊት ከም ሰራሕተኛ ቆጺርዎም። ነዚ ዘስተውዓለ ዳዊት ኣብ መወዳእታስ ክጥንጥኖ ደኣ ወሰነ። ካብዚ ንሕልንኡ ድቃስ ዝኸልእን ንህላውኡ ዘስግእን ስራሕ ብኸመይ ከም ዝርሕቕን ብዘይገለ መንቅብ ካብታ ሰባብ ገዛ ዝወፅእን ድማ ክሓስብ ጀመረ። እቲ ሰብኣይ ሓዳር ኣይነበሮን። ከምኡ ስለ ዝኾነ ድማ ንመዓልቲ ሰለስተ ዋልድ ዝቐያየረሉ ግዜ ነይሩ። ንተግባሩ ድማ ፈጺመ ክጻወሮ ኣይከኣልኩን። ኣብታ ግዜ ዕረፍተይ ብፍላይ ሰንበት ንቤተ ክርስቲያን ይበጽሕ ስለ ዝነበርኩ ኣብ ዓዲ ስደት ንኣምላኽካ ክትዝክር ትግደድ ኢኻ። ንእግረ መንገደይ ድማ ንገለ ዝተሃላለኽዎም ኤርትራውያን ስራሕ ክደልዩለይ ሕብሮም ነይረ። በል እሞ ንሓንቲ ፍልይቲ ኣጋጣሚ ብምዝካር ዳዊት ኣብ ርእሲ እቲ ባህ ዘየብል ተግባሩ ንዓይ እውን ኣብ ፈተና ከእትወኒ ይጽዕር ነበረ። ሓደ መዓልቲ ኣርማዲኡ ከይዓጸወ ኣሽሓት ገንዘብ ዝመልአ ሳንጣ ገዲፉ የልዕሎ ዶ ኣየልዕሎን ኢሉ ዝፈተነኒ እዋን ኣሎ። ኣነ ግን ልምዲ ናይ ስርቂ ስለ ዘይነበረኒ ሳንቲም እውን ትኹን ኣየልዓልኩሉን። ካብዝን ካልእን ፈተናታት ክርሕቕ ከም ዘለኒ ግን ኩሉ ግዜ እሓስብ ነይረ። ድሕሪ እዚ ብዙሕ ናይ ሕልናን ክብረትን ፈተነ ሓደ መዓልቲ ይኣክል ኢለ ኣንቂደ። ካብ ገዛ መሓመድ ሰይድ ክገላገል ኣለኒ ኢለ ወሲነ ማለት እዩ። እቲ ሰብኣይ ኣዝዩ እዩ ዝፈትወኒ ነይሩ። ስመይ ዳዊት ምዃኑን ቤተ ክርስቲያን ከም ዝመላለስን ፈሊጡ እኳ እንተነበረ ብኣጋ ክገድፈኒ ግን ኣይደለየን። ምኽንያቱ ዝያዳ ካልእ ኣብ ልዕለይ ክቱር እምነት ሓዲሩ ነበረ። 10 ግዜ ጁባን ኬንያን እናገሸ ገዝኡን ንብረቱን ተዓቂቡ ክጸንሖ ከሎ ኸዓ ከመይ ዘይኣምነኒ? ኣነ ግን ተግባራቱን ኩነታቱን ኣይፈተኽዎን። ኮነ ኸዓ ድሕሪ 1 ዓመትን 6 ወርሕን ካብቲ ገዛ ዝተሰናበተላ ዕለት ጎሰስ እናበለት መጸት። ንዓይ ዝኸውን ኣጸቢቐ ዝመልኮ ስራሕ መካኒክ ድለየለይ እናበለ ንቐረብቱ ዘካፈሎ ሓሳብ እወታዊ መልሲ ረኸበ። ካብ እንዳ መሓመድ ከኣ ከም ኣተኣታትውኡ ብሰላም ተፋንዩ ብቱርካዊ ኣብ ዝመሓደር ብምስራዊ ድማ ኣብ ዝውነን ዓቢ ጋራጅ ስራሕ ተቖጽረ። ዕድለይ ብሓቂ ጽቡቕ እዩ። እዛ ኩላ ሞያ ዘለዋ ኤርትራዊ ተደርብያ እንከላ ኣነ ነዊሕ ከይጸናዕኩን ብዙሕ ከይተኸላበጥኩን ዝተፈላለየ ስራሕ ብምርካበይ ንኣምላኸይ ብልቢ መስጊነ። እቲ ቱርካዊ ኣካየዲ ስራሕ ክእለተይ ክፈልጥ ዝተፈላለያ መካይን እናምፀ ፈቲኑኒ። ከም መካኒክ ኮይነ ክሰርሕ እውን ተቐቢሉኒ። ኣብቲ ጋራጅ ግን ሓደ ኣብ ኢትዮጵያ ከለኹ መካኒክ ምንባረይ ዝፈልጥ ኢትዮጵያዊ ነይሩ። ኣብቲ ጋራጅ ድማ ከም ተራ መካኒክ ኮይነ ክሰርሕ ዘይኮነ ክሳብ ዝላመድ መካይን ከይሕዝ እናሓበረ ብውሽጢ ውሽጢ ኣንጻረይ ክሰርሕ ጀመረ። ኣብ መወዳእታ ግን ተግባሩ ተቓሊዑ። ደረጃ ብደረጃ ኸዓ ዓቕመይን ክእለተይን ብሓለፍተይ እናተመስከረ ኸደ ይብል ዳዊት። እቲ በቲ ኢትዮጵያዊ ዝተፈጥረ ናይ ሓሶት ወረ ብመንገዲ ሞጎስ ዝተባህለ ዓረባ ጸቢቑ ዝመልኽ ኤርትራዊ ዓርከይ ፈሺሉ። ነቲ ቱርካዊ ሓላፊ ብዛዕባይ ምስ ነገሮ፣ "እስከ በዛ ክሪኮ ጌርካ ነዘን ዝተበላሸዋ ሰለስተ መኻይን ኣልዕለን" ይብለኒ። ንኣርባዕተ ኣልዒለ ርእዮ። ብድሕሪኡ ዝሓሸ ስራሕ ሂቡኒ። ማዕረ ማዕሪኡ ኸዓ ክፍሊተይ እናዛየደ ኸይዱ ማለት እዩ ይብል ዳዊት። ዳዊት ኣብቲ ፈለማ ኣብ ውሽጢ ቀጽሪ ጋራጅ ይሰርሕ ከም ዘይነበረ፣ ምስ ግዜ ግን ክሳብ ናብ ደቡብ ሱዳን እናተላእከ ኣብ ዓበይቲ ትካላት መኻይን እናጸገነን ንኣስታት 700 ኪሎ ሜትር ተጓዒዙ ካብን ናብን ካርቱም እናተመላለሰን ክሰርሕ ተራእየ። ኣብ ሓጺር ግዜ ኸዓ ኣስራሕቱ ከምኡ ዝኣመሰለ ህርኩትን ብቑዕን ሰራሕተኛ ብቐሊሉ ከም ዘይረኽቡ ጉሁድ ኮነሎም። ዳዊት ግን እታ ካብ ሱዳን ጠቕሊልካ ምውጻእ እትብል ረባጺት ሓሳቡ ኣብ ኣእምሮኡ ክትቀላቐል ግዜ ወሰደትን። ኣብዛ ነጥቢ እዚኣ ድማ ስለምንታይ ግን ከምቲ ፈለማ ረጊኤ ምስራሕ ይሕሸኒ ዝበልካዮ ኣብ ሱዳን ክትጸንሕ ዘይደለኻ? ካብቲ ናይ ፈለማ ስራሕካ ዝሓሸን ዝበለጸ ክፍሊት ዘለዎን ብሞይኻ እትሰርሓሉ ስራሕ ሒዝካ ዶ ኣይነበርካን ኢኻ ዝብል ሕቶ ክስዕብ ግድን እዩ። ንዳዊት ግን እቲ ስራሕ ማራ ኣድካሚ እዩ። ሙቐትን ሃሩርን ልዕሊ 700 ኪሎ ሜትር በጺሕካ ምምላስ፣ እናሓንሳብ ኣብ በረኻን ማዓስከራትን ምሕዳር ነይርዎ። ካብ ፈለማ ኸዓ እቲ ካብ ሱዳን ምውጻእ ዝብል ሓሳብ ገና ኣይበለየለይን። ብፍላይ ገለ ካብቶም ምሳይ ዝነበሩ ብሊብያ ገይሮም ዓዲ ጥልያን ኣትዮም ዝብል ወረ ክሰምዕ ምስ ጀመርኩ እቲ ናይ ስደት ሕማም ደጊሱኒ ዝብል ምኽንያት ነይርዎም። ዳዊት ካብታ ንልዕሊ 7 ኣዋርሕ ዝሰርሓላ ጋራጅ ናይ ምፍናው ሓሳብ ናብ ኣስራሒኡ ምስ ኣቕረበ፣ ወዮ ኣስራሒ ንዳዊት ብዋዛ ከፋንዎ ኣይደለየን። ክረዳድኦ ፈተነ። ዳዊት ግን ሓንሳብ ስለ ዘንቀደ በብእዋኑ ዝተፈላለየ ምኽንያታት እናቕረበ ካብቲ ስራሕ ብሰላም ዝገላገለሉ መዓልቲ ጥራይ እዩ ዝጽበ ዝነበረ። ኣብ መወዳእታ ኸዓ እታ ንሓሳብ ልቡ ዘስመረት ዕለት ኣኸለት። ሓደ ንግሆ "ንስድራይ ገንዘብ ክሕውለሎም ደልየ" ዝብል ምኽንያት ካብ ደቡብ ሱዳን ናብ ካርቱም መጸ እሞ ምኽንያቱ ከቕርብ ናብ ኣስራሒኡ ኣምርሐ። "እሞ ኸ ዳሕራይ?" በልናዮ። "ዓመይ ግና ኣድራሽኦም ገዲፍካልና ብቕልጡፍ ተመሊስካ ኣብ ስራሕ ተረኸብ። እቲ ዝበልካዮ ገንዘብ ባዕልና ክንሰደሎም ኢና" ኢሉ ናብቲ ሙቐትን ራህዱን ዘይጽወር ደቡብ ሱዳን መለሰኒ። ኣብ መወዳእታ ግን ናብታ ኣብ ከሰላ ዘላ ዘመደይ በጺሐ ክምለስ እየ፣ 3 መዓልቲ ጥራይ ፍቓድ ሃበኒ ኢለ ምኽንየሉ። በዛ ምኽንያት እዚኣ ገይረ ካብ ደቡብ ሱዳን ናብ ካርቱም ኣብ መወዳእታ ከሰላ በጺሐ። ናብቲ ዝሓሰብክዎ ሊብያ ከብጽሓኒ ዝኽእል ገንዘብ ኣዋህሊለ ብምንባረይ ከኣ ካብቲ ጋራጅ ተሰናቢተ ንሊብያ ዘብጽሖ ደላሎ ኣብ ምንዳይ ኣተኹ። ይዝክር ዳዊት። ግን እቲ ናይ ሊብያ መንገዲ ሓደገኛ ምዃኑ፣ ሰሃራ፣ ማዕበል ባሕሪ ምስጋር ከም ዘለዎ፣ ብዙሓት ተጓዓዝቲ ኣደዳ ስቓይን ሞትን ከም ዝኾኑ ሓበሬታ ኣይነበረካን ድዩ? ወይ ነዚ እናተረዳእካ ኢኻ ናብቲ ከቢድ ፈተና ነቒልካ? ሓቲትናዮ ንዳዊት። ይገርመካ እዩ። ሓደጋ ይኹን ሽግር ነቶም ካልኦት እምበር ንዓኻ ዘይምልከተካ ወይ ተጻዊርካ ትሰግሮ እዩ ዝመስለካ። ዓይንኻ እናረኣየ፣ እዝንኻ እናሰምዐ ድማ ጠኒንካ ትኣትዎ። ኣነ ኸኣ ብዘይካ ዓዲ ጥልያን ምእታው ዝብል ሕልሚ ካልእ ይረኣየኒ ኣይነበረን። እምበር ሓደገኛ ጉዕዞ ከም ዝኸውን ደኣ ገና ክብገስ ከለኹ እየ ገምጊመዮ። ግና ከምቲ ኣቐዲመ ዝበልኩኻ፣ እቲ ሓደጋ ንኻልእ ጥራይ ኢኻ ትህቦ። ብዝኾነ፣ መንገዲ ሊብያ ዝመርሑን ዶብ ዘሳግሩን ደላሎ ኣጣይቐ ረኺበ። እኹል ገንዘብ እውን ኣዋህሊለ ነይረ እየ። ምናልባት ገለ ሕጽረት እንተጋጠመ ብምባል እውን ምስ ሓንቲ ኣብ ካርቱም ዝተላለኽወን ኤርትራዊት ኣደ ገንዘብ ብእምነት ከጽንሓለይ ገዲፈ እየ ተበጊሰ። ተመክሮ ኣለዎም ዝተባህሉ ደለልቲ እውን ብመንገዲ ገሬ ዝተባህለ ኤርትራዊ ረኺበ። ኣብ መወዳእታ 2007 ከኣ ምስ ከማይ ዝኣመሰሉ ካልኦት መንእሰያት፣ ደቂ ኣንስትዮን ቆልዑን ዝርከብዎም 26 ንኸውን ተጓዓዝቲ በብቑሩብ ተኣኻኺብና። ሓደ ለይቲ ከኣ ብሓንቲ ሚኒባስ ካብ ካርቱም ተበጊስና። ሓንቲ ካልእ 26 ሰባት ዝጸዓነት ሚኒባስ እውን ነይራ። ኩላህና ድማ ብቑጽሪ ልዕሊ 50 ሰባት ኮይንና። ይብል ዳዊት። እተን መሬት ምስ ጸልመተ ካብ ማእከል ካርቱም ዝተበገሳ ክልተ ሚኒባሳት ንጎደናታት ካርቱም እናሰንጠቓ ንምዕራብ ገጸን ዓረባ። ቅድሚ ናብ ኬላ ምብጽሐን ከኣ ንሸነኽ ጸጋም ተዓጺፈን ኣብ ውሽጢ እቲ ግብ ዝበለ ጸልማት መብራህተን ኣጥፊኤን ብሃሳሰ ለባም ምሕምባበን ቀጸላ። ዳዊት ዝርከቦም ተጓዓዝቲ ብወገኖም በቲ ግብ ዝበለ ጸልማት ተጎልቢቦም ድሮ ነቲ ስግኣትን ምጥርጣርን ዝጎብኦ ጎቦ ልቦም ናይቲ ህልም ዝበለ ብጠቓ ካምሲን ዕምብረ ዝመሰለ ሰማይ ናይ ሓልወና ጸሎት ከዕርጉ ጀመሩ። ዝኸበርኩምን ዝኸበርክንን ተኸታተልቲ፣ ኣብ ሓቀኛ ታሪኽ ዝተመርኮሰት ዳዊት ፈተነ ሰሃራን ማዕበለን ሳልሳይ ክፋል ዛንታ ናብዚ ክንዛዝም ኢና። ራብዓይ ክፋል ኣብ ዝቕጽል መደብና ተኸታተሉ። ክሳብ ሽዑ ሰሰናዩ። ዳዊት ፈተነ ሰሃራን ማዕበለን ሓቀኛ ዛንታ ብዓብደልቃድር ኣሕመድ።